سلام كما تمسيو فنوير تيفا بمكتال تركبو كبرات عزبتي لومي سنبت 4 حساس مش استدارو جناوات وشتنو تصان حيزلكم قريبا لكم كساف تصامن مكتالكم بخبر زعد مسخاتكم تصنحن ميكائيل حرقو فلما مكنت بتاتو فيلم اب نوزوبا من دفرا ماي من زيتفو زيقاتات ناب ماده تمرتن مغرب بوهدت كسر احمد زخاخر غريبو اب نوزواتات قال نفحن سرجغان غرو لعلي كلتميت سوانان تقوم صدرابيتات بوفرات عاطيلو اب نوزوا حجاز بقعات توددرنتن تمهارو كبن مبال ورصعر كم زدد تحبيرو اب زيناتات وصاي سرحتنياتات منجد بابور فرنسا وسخدموز بمطلب زكايرو زلو ادما فركنت فتات صلاتا قاريطو عيلو اسرائيل وشمد غزة بزركب علامات من قصاص حماس دبداب كم زكاير تقليصو اب اندونيسيا زركب نتو فساتو غمراوي انبا سمرو كنتو كم جمره تحبيرو زرزر زينا اب نوزوبا من دفرا مايمنا زيتفو زيقاتات على لغاب مدب تمرتنا عبيتي كم زطرنفو نمغبار كلهم اكلات منغسن غنبارن بودت كسرحو امحدارتو نوزوبا اتو هزقياس وبتصويعم اب عامه تمرت 2021 بمدب تمرتنا عبيتي زتسالطو سرحات نمغمغام بحاله حساساب استخايد اخيبا اتو هزقياس زيقاتات بزينا علمن صوتانا فلالاي نتي اب كله كبابتا زتوادد اغلغلو تمرتي بغبو كتقوملو محاور ممحدارات دما بفلاي عتوبات كونات تحساسيبهم اب زحلف عامتات بستغبر صعري بدرجه نوزوبا قطر مايمن زيتفو زيقاتات نانقلقل ممصو طقيسو دما حالفو اب غلا عدتات مايمن زيتفا ديتات كهلوا سلازغلا بزتتصنع منغدي ناب ماد تمرتين مغربن كسراح زخاخيروم حلافي ممحدارون فاينانسن بيت صحفه تمرتين نوزوبا مندفرا ممر ريفريم اصفها بزغرو تصصاب ابز عامت زي اب حمشه ممحدارات كبابي اب زركبا شوعات نقطاتات نشد شوارح كاب قداماي كساب ساساي كفلي كاب زتمهارو 181 زيقاتات لعلي 800 تمرتهم كم زازو مابريهم ممر فريم اسعيبو ابتي نوزوبا بنصور نعدلات تمرتين عبيتي زي تطقملو انتلو نمفلات اب نس وكف عدي داساس بمغبار غوسغواسات ككاد مخاونو غليصوم حلافي بيت صحفة تمرتي ابتي نوزوبا ممر غرز غيرتو دبوغونو مدب تمرتين عبيتي ملي كان معوات تاب زكار زلو صعري تمرتي جميروم زقارو عنقفات يفطرو سلازلو ارام سغمتي كوسد بمتحساب ابرحو كبايتات اب ماده تمرتي زي تساطفو حصانات قلعون كيهلو ارلاي صعري كغبر تلابيوم ناب كالزينام نسجرم اب ممحدار كبابي عدغون بلو نوزوبا غلا نفحي كمون اب ممحدار كبابي بادور هونو زوبا سرجغاز بصحا اكل 283 صقوما صدرابيتات بوفرات عاصيلوم ابالات مينستري فاينانسن هاغراو لمعاتن ب 26 حدارن 3 حساسن اب ممحدار كبابي عدغون بلو بزعمم وفرا ناي 80 صدرا سوا تاب مكلخال هاغر زلوون كالو صقوماتن وغنات اكل اكيبوم ابتي وفرا لعلي 500 قلبت سب كم تساتف زحبر كابا وهارت نايت مدب ليتنال كولونيل ايوب نكاسي اكل نايتن سدرابيتات بسنك حصرت عياي قلبت اددات صياغ معطي كيكون استوسد توغسو مخانون وصيتاو كم زنبرن حبيروم تساتفتي بوغونوم حقا سدرا سواتنا مكلخال هاجر زركبون حلافنت نفسو كف زيغا مخانو بمغلاص زتعصدا اكل كسابنا بقفو زاتو قصلو دلوات مخانو غليصوم غروم زتعصدلهم زيقاتات ابزهابوريتو كالوم اب غيزيو كم مخالو كم زحقسون بمغلاص استغبرلهم حاجزا مسكينوم زي كم زيلن كله ب 29 حدار راب من حدار كبابي بادور هو بزتخايرن 1350 حيل سب زتساطفون وفرا
ናይ 203 ጽጉማት ወገናት ኣካል ከም ተዓጽደ ክፍለጥ ተኻይሉሎም ኣብ ተመሳሳሊ ንጥፈት ኣብ ቀጽሪ ሃገራዊ ሞከሲ ሆስፒታል ኦሮታ ኣባላት ሆስፒታልን ኣህዱ መጥፋት ሓዊ ዞባ ማእከልን ከምኡውን ተማሃሮ ቤት ትምህርቲ ካልኣይ ደረጃ ባርካን ዝተሳትፎ ማእቶት ተኻይዱ እቲ በቀዳም 3 ታሕሳስ ተኻይደ ማእቶት ኣብ ክራማት ዝበቆለ ፀሓያይ ምእላይ ዝተተኸለ ኣግራብ ምኹስኳስን ማይ ምስታይን ከምኡውን ከባቢያዊ ጽሬት ከም ዘጠቓልል ሓላፊ ምምሕዳርን ፋይናንስን ሃገራዊ ሞከሲ ሆስፒታል ኦሮታ ኣቶ ተኽለማርያም ኣማረ ነይሩና ሓቢሩ ዓምን ሎሚ ዓመትን ኣብ ቀጽሪ እቲ ሆስፒታል ካብ ዝተተኸለ ልዕሊ 800 ፈልስታት ኣግራብ እቲ 95 ሚታይት ከም ዝጸደቐ ኣቶ ተኽለማርያም ብተወሳኺ ገሊጾም ኣብቲ ወፈራ ዝተሳተፉ ተማሃሮን ስራሕተኛታትን ኣብ ዝሃቦ ርእቶ ኣብ ምውሓስ ጥዕና እቲ ቀዳምነት ዝወሃቦ ጽሬት ከባቢ ምዃኑ ብምግንዛብ ነቲ ዕማም ብወለንትኦም ከም ዝዓመዎ ብምጥቃስ ብዝተወደበ መልክዕ ክቕጽሎ ምዃኖም ኣረጋጊጾም ኣዋህርቲ ናይቲ ማእቶት ብወገኖም ቀጽሪ ሃገራዊ ሞከሲ ሆስፒታል ኦሮታ ጽሬቱ ክሕሎ ጥራይ ዘይኮነ ብዕምባባታትን ኣግራብን ክምዕርግ እውን ስለ ዘለዎ እቲ ወፈራ በብዋን ክቕጽል ምዃኑ ሓቢሮም ኣብ ዞባ ሓጋዝ ብቕዓትን ተወዳዳርነትን ተማሃሮ ከም ንምባል ውሁድ ጻዕሪ ስለ ዘድሊ ኩሎም ኣካላት ዕቱብነት ገይሩ መዘኻኸሪ ቀሪቡ ብ29 ሕዳር ኣብ ከርመድ ምምሕዳር ከባቢ ሸበቕ ኣብ ዝተኻየደ ርክብ ኣብ ኣገዳስነት ስነ ምግባር ጻዕሪ ተማሃሮን መምሃራንን ከምኡውን ተራና ኣበርክቶን ኮሚቴ ወለዲ ኣብ መስርሕ ምምሃርን ምስትምሃርን ተዘትዩ ሓላፋ ኣሃዱ ካልኣይ ደረጃ ቤተ ትምህርቲ ዞባ ዓንሰባ መምህር ተኽለ ሰንበት ዝረኣይ ኣብ ዘስምዖ ቃል ስነ ምግባር ንምኹስኳስ ርእሰ መምሃራን ዕቱብ ቁፅፅር ክገብሩ ብቕዓት መምሃራን ስለ ዝምርኮስ ሞያዊ ዓቕሚ መምሃራን ንምሕያል ስልጠናታት ክውደባ ዘኻኺሮም ኣብ 1999 ዝተሃንጸት ቤት ትምህርቲ ከርመዳ ኣብዚ ዓመት እዚ 303 ደቂ ኣንስትዮ ዝርከቦም 856 ተምሃሮ ኣገልግሎት ትህባላ ኣብ ሆስፒታል ዓሰብ ዝርከብ ማእከል ፊዚዮቴራፒ ብዛዕጠቆ መሳርሒታትን ሞያዊ ዓቕሚ ሰብን ዝምስገን ኣገልግሎት ይህቦም ከም ዘለዎ ተገልገልቲ ገሊጾም ንሳቶም ነይሩና ኣብ ዝሃብዎ ሓበሬታ ቅድሚ ሕጂ እኹል መሳርሒታትን ሞያውያንን ስለ ዘይነበሮ ዝረኽቡ ኣገልግሎት ካብ ምንቅስቓስ ዝሓልፍ ስለ ዘይነበረ ንዝሓሸ ኣገልግሎት ናብ ካልእ ዞባታት ክገሹ ይግደዱ ከም ዝነበሩ ሓቢሮም እቶም ወሃብቲ ርእቶ ኣስዒቦም ኣብዚ ግዜ እዚ እቲ ማእከል ዘመናዊ መሳርሒታት ብምዕጣቑ ካብ ባህላዊ ፍወሳ ተገላጊሎም መስተርሆ ከም ዝረኸቡ ገሊጾም ኪላ ፊዚዮቴራፒ ቅሳነት ጸጋይ ኣብ ዝሃበቶ ሓበሬታ ኣቐዲሙ ንኣካላዊ ምንቅስቓስ ዘገልግል መሳርሒታት ጥራይ ዝነበሮ እቲ ማእከል ኣብዚ ግዜ እዚ ዝተፈላለየ ዘመናዊ ናውቲ ዓጢቑ ከም ዝርከብ ብምጥቃስ ናይ ጅማውቲ ጭዋዳታት ኣዕጽምትን መላግቦታትን ጸገም ንዘለዎም ዓበይትን ህፃናትን ተቐቢሉ ኣገልግሎት ይህብ ከም ዘሎ ኣብሪሃ ንሳ ብመወዳእታ ውፅኢት ኣገልግሎት ፊዚዮቴራፒ ምስ ግዜ ዝመጽእ እምበር ቅጽበታዊ ስለ ዘይኮነ ተገልገልቲ ብቐጻሊ ከዘውትርዎ ወለዲ ድማ ናይ መሓውርን ካልእ ጸገምን ዘለዎም ደቆም ኣብቲ ማእከል ኣምጺኦም ክሕክሙ ኣዘኻኺራ ሃማደ ዞባ ሰሜናዊ ቀይሕ ባሕሪ 45 ካብ ኩለን ንኡስ ዞባታት ዝተዋፅኣ ብምርጫታት ምምሕዳራት ከባቢ ዝተዓወታን ሓለፍቲ ሃማደ ኣብ ንኡስ ዞባታትን ካብ 28 ክሳብ 30 ሕዳር ስልጠና ወዲቦም ሓላፊቲ ጨንፈር ወይዘሮ ጅምዓ ራኪ ኣብ ዘስማዓቶ ቃል እቲ ኣብ ቅርጽን ዕማማትን ሃማደ ሕቶ ምዕሩይነት ጾታ ኣገዳስነት ስነዳን ሰነዳትን ኣጠቓቕማ ግዜን ካልእን ዘተኮረ ስልጠና ነተን ደቂ ኣንስትዮ መዓልታዊ ንጥፈታተን ብግቡእ ንኽመርሓ ከም ዝሕግዘን ጠቒሳ ተመሳሳሊ ስልጠና ክሳብ ታሕቲ ወሪድካ ክወሃብ መደብ ከም ዘሎ ኣረዲኣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ቢግድያ ደቂ ኣንስትዮ ዝኸበደ ጾር ሕብረተሰብ ዝስከማን ዘመሓድራን ብምዃነን ኣብ ምሕደራን መሪሕነትን ዘለውን ፍልጠት ዝነዓቕ ከም ዘይኮነ ብምሕባር ዘለካ ፍልጠትን ተመክሮን ብስልጠና ምስ እትድርዖ ናብ ዝለዓለ ደረጃ ንምብጻሕን ዝሓሸ ኣገልግሎት ንምሃብን ከም ዝሕግዝ ገሊጻ ሰልጠንታ ኣብ ዝሃቦ ርእቶ ዝቐሰሞ ፍልጠት ሒዘኖ ኣብ ዘለዋ ጽፍሒ ዝሓሸ ኣገልግሎት ክህባ ከም ዝሕግዘን ብምሕባር ኣብ ቀጻሊ ተመሳሳሊ ስልጠናታት ክውደብ ተላብየን ዝስዕብ ሃገራዊ ዜናታት እዩ ክቡራት ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም
زيناو مسناو رير تي في ناوتلي كبرى تعزبتي سلامكتالكم عزيه مسكن زيناو وصاي سراحتኛታት መንገዲ ባቡር ፈረንሳ ወስኽዶሞስ ብምጥላብ ዘካይድዎ ዘለዉ ስራሕ ናይ ምቁራጽ ኣድማ ሎም 4 ታሕሳስ ልዕሊ ፍርቂ ንጥፈታት ጽላት ኣቋሪጹ ከም ዝወዓለ ተገሊጾም እታ ብብዙሓት ከተማታት ፈረንሳ ዝካየድ ዘሎ ኣድማ ንሳልሲ ዝቕጽል ብምዃኑ ዝተኸስተ ሕጽረታት መሊሱ ክገድድ ከም ዝኽእል ይእመት እቶም ሰራሕተኛታት ደሞዞም ምስቲ ተፈጢሩ ዘሎ ናሃር ዋጋታትን ዝቕባብን ዝመጣጠን ከም ዘይኮነ እዮም ዝገልጹ ዘለዉ መንግስቲ ፈረንሳ ንጠለባት ናይቶም ሰራሕተኛታት ዛጊድ ዝኾነ ምላሽ ኣይሃበሉን ዘሎ ኣብ ብሪጣንያ እውን ተመሳሳሊ ኣድማ ይካየድ ከም ዘሎ ዝጠቐሱ ጸብጻባት መንግስቲ ተሃገር ደሞዝ ከመሓይሽ ከም ዘይክእል ምሕባሩ የረዱ ኣብ ቁጠባዊ ጸገማት ወሪቕን ዘለዎ ሃገራት ኤውሮጳ ንዝቕረበለን ዘሎ መምሕያሽ ደሞዝ ዝጠልብ ኣድማታት እወታዊ ምላሽ ክህባሉ ከም ዘይክእላ እዩ ዝጥቀስ ዘሎ ኩናት ዩክሬንን ክሊማዊ ነውፅን ካብቶም ቀንዲ ጠንቅታት ናይቲ ኣብ ዝተፈላለዩ ሃገራት ተኸሲቱ ዘሎ ማሕበር ቁጠባዊ ጸገማት ምዃኖም ይሕበር إسرائيل نابلوم 4 تحساس أو زوج حليتا وشمت غازة بالعل زركب علامات منقصاص حماس دبداب نفرت كم ذكرت كابت كباب استوفون زينا رديوم بتي دبداب بالعلي مدبر أصوار نايتي منقصاص كبير عنوات كم زورده أزستي سراوت إسرائيل حبيرو مالو نزي صعب كسارات بزملكت زاجيد حاريتا زهابه منقصاص حماس نتي متقعت ملس جبري كهبلو مخانو يجلس لزلو وتهدراون صطاون وطري نايتي وشمت مليسو كغرر كم زغنا يقروا تعذبتي يموتوا إسرائيل بالعلي فلسطيناوያን ተካይዶ ወታደራዊ ተጻዋታት እና ዛይደ ይመጽእ ከም ዘሎ ዝጠቕሱ ጸብጻባት ብሰንኩ ወታደራዊ ረጽሚ ክስዕብ ዘሎ ተኽእሎ ልዑል ምዃኑ የጠንቅቑ ሓይልታት ጸጥታ እስራኤል ኣብ ምዕራባዊ ገማግም ዘካይዶ ዘሎ መጥቃዕታት እውን ኣብ ዝሓለፈ ሳልሲ ጥራይ ብውሕዱ 10 ፍልስጤማውያን ከም ተቐትሉ እቶም ጸብጻባት ወሲኾም ይጠቕሱ أبز عام الزب متقعتات إسرائيل لعلى 210 فلسطيناويان كم تقتلوا زغلات أب إندونيسيا زركب نطف ساتو غمراوي امباسمرو كابلوم 4 تحساس كنوتوك بمجمارو نبرتي نايتي كبابينا وحسبوتاتات كغعزو تئزاز تمحلالفهم اتي نوتوكتي زمك መንግስቲ ኤልሳልቫዶር ዕጡቃት ገበነኛታት ንምህዳን ዝነጥፉ ልዕሊ 10,000 ተወሰኽቲ ኣባላት ሰራዊትን ፖሊስን ኣዋፊሩ ዝሓድሽ ሓይሊ ንዘይተወሰነ ግዜ ኣብ ዝተፈላለየ ከተማታት ክነጥፍ ምዃኑ ሰመዚ ጸጥታ ኤልሳልቫዶር ሓቢሮም መንግስቲ ኤልሳልቫዶር ገበነኛታት ንምህዳን ካብ ወርሒ መጋቢት ናይዚ ዓመት እዚ ህፁፅ ናይ እዋን ሓደጋ ድንጋገ ከም ዝኣወጀ ይዝከር በቲ ተጻዊ ስጉምቲ ኣብታ ሃገር ዝረአ ምስጋር ዕጸፋር ዝተታሓዘ ገበናት ቅትለት በስታት 400 ከም ዝጎደለ ጸብጻባት ይረዱ ገበነኛታት ንምህዳን ዝታወጀ ድንጋገን ዘይተወሰነ ግዜ ክቕጽል ምዃኑ መንግስቲ ኤልሳልቫዶር ገሊጹ ዘሎ ኤልሳልቫዶር ምስጋር ዕጸፋር ዝተታሓዘ ገበናት ብብዝሒ ቅትለት ካብ ዝረአየለን ሃገራት ማእከላይ ኣሜሪካ መንግስቲ ኮሎምቢያን ብኢኤልኤን ዝፍለጥ ዕጡቕ ተቃውሞ ጉጅለን ብሰንኪ ጸጥታዊ ዘይምርጋዝ ዝተመዛበሉ ዜጋታት ናብ በቆል ዓዶም ክምለሱ ከም ተሰማምዑ ፕሬዚደንት ጉስታቮ ፔትሮ ገሊጾም እዚ ስምዕ እዚ ኣብ ከተማ ካራካስ ቬኔዙዌላ ኣብ መንጎ ወከልቲ ክልቲኦም ወገናት ኣብ ዝካየድ ዘሎ ዝርርብ ተበፂሑ እዚ ስምዕ እዚ ተዛተይቲ ተወሳኺ ስምዓት ንክኽትሙ ባይታ ዘጣጥሕ ምዃኑ ዝሕበር ዘሎ ተጀሚሩ ዘሎ ዝርርብ ሰላም ኣብ መንጎ ሰራዊት ኮሎምቢያን እቶም ዕጡቃትን ንዓሰርተታት ዓመታት ዝቐጸለ ህይወት ኣሽሓት ሰባት ዝቐዘፈን ግጭት ከኽትም ተራው ልዑል ምዃኑ መንግስቲ ተሃገር ዘለዎ ተስፋ ገሊጹሎም ኣብ ኮሎምቢያ ካልኣይ ዝዓበየ ዕጡቕ ጉጅለ ዝኾነ ኢኤልኤን ልዕሊ 2500 ኣባላት ከም ዘለዎ ይጥቀስ ዜናታት ምዛም ኣርስታ ዜና ክደግመልኩም أبينو زوبا من دفرا ما يمنا زيت فو زيغاتات نام مادي تمرتين مغراب بوهدت كسرح مزخاخر غريب أبينو زواتات قالا نفحسر الجغان قرهو العلي كريتين تسوانا تسوكما سدرابيتات بوفرا تعجلو أبينو زوبا حقاز بغعاتن تودادانتن تمهارو كبن مبال وتصعد كم زاد اللي تحبيرو أب زيناتات وصاي سرحتنياتات مجد بابور فرنسا وسغدو مصبه مطلاب زكايرو زلو أرما
ፍርቂ ንፍተታት ጽላት ኣቋሪጹ ነይሩ። ኢስራኤል ኣብ ወሽመጥ ጋዛ ብዝርከብ ዕላማታት ምንቅስቓስ ሓማስ ደብዳቤ ከም ዘካየደ ተገሊጹ። ኣብ ኢንዶኔዥያ ዝርከብ ንጡፍ እሳተ ገሞራ ወንባ ሰመሩ ክነቱ ከም ዝጀመረ ተሓቢሩ። ዝኸበርኩም ተዓዘብቲ ንሎም ሸት ተዳሎ ዜና ምስናዱ ኣብዚ ፍጻም ስለምክታልኩም ኣዝየ መስግን። ውድድር ታሪኻዊ ፍልጠት ቡያ መበሳሳን 7 ክፋል ጽዕባ ተቕርብያ ብወገነይ ሰላም